ሰላም ክቡራትን ክቡራንን ተኸታተልትና ተኽሊ ኢንተርተይመንት፣ ከመይ ኣለኹም? ረኣይወን እሞ፣ እዘን ኣደ ምስ ኣርባዕተ ደቀን። እዘን ኣደ ኣደይ ጽገ ገብረሂወት እንጆ እየን ዝበሃላ። እዘን ደቀን ድማ ዘቢብ ሓይለኣብ፣ ደሃብ ሓይለኣብ፣ መብርሂት ሓይለኣብ፣ ለምለም ሓይለኣብ እየን ዝበሃላ። እዘን ንዕዘበን ዘለና የሕዋትና ባዕለን ክበልዓ ይኹን ክሰትያ፣ ክትስኣ ይኹን ክንቀሳቐሳ ኣይክእላን እየን። እዘን ኣደ ድማ ቀዲሕካ ዘይውዳእ ጽንዓትን ትዕግስትን ሃብታም ተስፋ ዝውንና፣ ተመስገን ዝድራረን ብእምነቱን ሓይሉን ዝሳለያ ኣደ እየን። ዝኸበርኩም ተኸታተልቲ፣ ኣይኮነን ከምዚ ዓይነት ሽግርን መከራን ወሪድናስ፣ ናይ ሓንቲ መዓልቲ ሕማም እንተሓሚምና ኸማን ማዕረ ክንደይ ንኣምላኽና ነምርሮ ንፈልጥ ኢና። እዘን ንርእየን ዘለና ኣደ ግን እዚ ኩሉ ሽግራት ኣጋጢምወን ከንሱ ነዚ ተጻዊረን መውጽእ ኣፈን ተመስገን፣ እንታይ ከፊኡኒ፣ ንዓይ ዝሃበ ንመን ሂብዎ፣ ኣነ ጽቡቕ እየ ዘለኹ ክብላ እንከለዋ ኩሉ ኣካላትካ እዩ ተዘዝ ዝብለካ። ብፍላይ ኣብ ዓደን ኣብ ዝነብራሉ ዝነበራ ኩሉ ይተሳእነን። በቲ ስእነት ንዋት፣ በቲ ሓጋዚ ናይ ጉልበት፣ በቲ ኸኣ መደቀሲ እውን ኣይነበረንን። ንዕአን ዝኸውን ዓራት እውን ኣይነበረን። ኣብ ምድሪ ቤት ይውዕላ፣ ኣብ ምድሪ ቤት ይሓድራ። ምኽንያቱ ኣብ ንእዲ እንተደቂሰን ክገላበጣ ክብላ ክጸድፋ ስለ ዝኽእላ። እቲ ዝነብራሉ ዝነበራ ገዛ ኸኣ ህድሞ ስለ ዝነበረ፣ ብፍላይ ክረምቲ ይነጥብ ስለ ዝነበረ፣ በቲ እንተነጠበ ናብቲ ዘይነጠበ እናገዓዓዛ እየን ዝነብራ። ክቡራት ተዓዘብቲ፣ እስከ ንርኣየን። ነዚኤን እንዳረኣኻስ ምስ ምሉእ ተመስገንን ተስፈአንን ክትርእየን እንከለኻ ኣየቕናእኻን ዶ? ወትሩ ሓጎስ፣ ወትሩ ፍሽኽታ እምበር ካልእ ኣይትርእየለንን። እቲ ዝገርመካ፣ ዋላ ካልኣይ መጸውዒኤን ማለት ሳጉአን እንጆይ እየን ዝበሃላ። ናይ ብሓቂ እንጆይ። ክቡራት ተኸታተልትና፣ እዘን ኣሕዋትና ሳላ ብሩኽ ህዝብና ካብ ዓደን ዝባን ደብሪ ማለት ንኡስ ዞባ ዓረዛ፣ ዞባ ደቡብ፣ ንሕክምና ኢለን ነስመራ ካብ ዝወጻ ነቲ ተመስገን፣ ተመስገን ወሲኸናሉ። ሕሳስ ልደ ወደን መሓሪ ሓይለኣብ እውን ክሳብ ሕጂ ካብ ጎነን ከይተፈለየ፣ ክሳብ ሕጂ እውን ኣብ ጎነን እዩ ዘሎ። ሳላ ገበርቲ ሰናይ እውን መንበሪ ረኺበን፣ ገዛ ተገዚእለን፣ ኣብ ደሓን ዝኾነ መነባብሮ እየን ዘለዋ። በሉ ተኸታተልትና፣ ምስኦም ካብ ዝገበርናዮ ዕላል ከነቕርበልኩም። ሓራይ፣ ካብዚ ቀጺልና ኸኣ ናብ ውሉደን ኣቶ መሓሪ ሓይለኣብ ከነብለኩም ኢና። ክሳብ እዛ ሰዓት እዚኣ ኣብ ጎነን ኮይኑ ናይ ጉልበት ሓገዝ ይኹን ኣብ ምብላዕ፣ ምስታይ፣ ምውራድ ይኹን ብዙሕ ነገራት ካብ ጎነን ከይተፈለየ ክሳብ ሕጂ ዝሕግዘን ዘሎ ውሉደን ከብለኩም እየ። ካብ ቃሉ ድማ ንእሽተይ ክንሰምዕ። ሓራይ መሓሪ፣ እስኻ እውን ከምዚ ኣደ ክትገልጸልና ዝጸንሐት ብዙሕ ነገራት እዩ ተሓሊፉ፣ ብዙሕ ብዙሕ እዩ። ብኣኻ ሸነኽ ከኣ እቲ ዝሓለፍኩሞ ክሳብ ኣብቲ ዝርድኣካ ካብ መጀመርታ ትዝክሮ ነገራት ካብቲ ንባዕሉ ብንኣሽቱ ዝነበረ ዝጀመረ ካብ ቀደም ዝነበርኦ ክሳብ እዛ ሰዓት እዚኣ፣ ወላ ኣቦኹም ከለዉ ይኹን ወላ ድሕሪ ኣቦኹም ዝሓለፍኩሞ ክትገልጸልና። እሺ፣ የቐንየለይ። ክብረት ሃብኩም። ናይ ብሓቂ ካብ መጀመርያ ክንዝክሮ እንድሕር ኮይኑ ዝሓለፈ ጸገማት ናይ ገዛና ቅድሚ ኣቦይ ዘሕለፈቶ እኳ ኣደይ ትፈልጦ፣ ብድሕሪኡ ዝሓለፈ እውን ኣነ ዝረከብኩሉ በቲ ዝረከብኩሉ ክዛረብ፣ ከቢድ እዩ ሓሊፉ። ዝሓርስ ኣይነበረን፣ ዝወፍር ኣይነበረን። ኣደይ ንዓተን ገዲፋተን ክትወፍር ኣይትኽእልን እያ። እቲ ዓዲ ግን ብሩኽ ዓዲ ነይሩ። ኣዋጽእ ኣዋጽእ ኣቢሉ እዘን ቆልዑት ናትና ጸገም እየን፣ ናትና ሽግር እየን፣ እንታይ ንግበረን? ቆርቁር ነዋጽኣለን፣ ኣዋጽእ ኣዋጽእ ኣቢሎም የምጽኡለን እሞ ብእኡ ጌርና ኸኣ ንሓልፍ ነይርና። እናጸመና እናጠመና እቲ ዘይኣክል ዝነበረ ከም ዝኣክል እናገበርና ንሕልፍ ነይሩ። እዚ ጸገም እዚ ከምኡ ኢሉ ንነዊሕ ዓመታት ከይዱ ክሳብ ኣነ ክሳብ ምሓርስ ዝጅምር እውን ጸኒሑ እዩ። ንዓን ክብል እውን ትምህርቲ ኣብ መንጎ ኣቋሪጸዮ። ከምኡ ኢሉ ከም ዘሎ ዝርዳእ ዝነበረ ዓርከይ ኣብ እስራኤል ግን ክሳብ ሕጂ ሎ እቲ ሽግር ከምኡ ኢሉ ኣሎ እሞ ንሕክምና ኢልኩም ኣውጽእወን ነስመራ። ህዝቢ ኤርትራ እኮ ብሩኽ እዩ፣ ክተሓባበረና እዩ። ኣጆኻትኩም ጥራይ ኣውጽእወን። መበገሲ ዝኾነኒ ዓርከይ ካብ እስራኤል ከይመስገንኩ ክሓልፍ ኣይደልን። ሽሙ ከዓ ጥቀሱ። ጆን ጽገ ዮሃንስ ጎይቶም ይበሃል። እዚ ኣዝየ እየ ዘመስግኖ። መበገሲ ስለ ዝኾነኒ እምበር፣ ልዕሊኡ ዝገበሩ፣ ልዕሊኡ ዝተገደሱ፣ ልዕሊኡ ዝሓገዙኒ ዘለዓሉኒ እውን መሊኣ። ነዞም ቆልዑ እዚኣቶም ዝገበሩለን በብሓደ እንድሕር ክትዝክር ኮይንካ ጥርነት ምሉእ ኣይኣኽለካን እዩ። ብዙሓት ህዝቢ ኤርትራ ገይሮም እዮም። ካብዚ ተበጊሱ ኣብ ኤሪ ቲቪ ምስ ተቓልሓ ብዙሕ ህዝቢ ኤርትራ ምስ ረኣየና ኣብ ውሽጥን ኣብ ደገን ዘሎ ኩሉ ኢዱ እዩ ዘርጊሑ። ኢዱ ምስ ዘርግሐ ከኣ ኣነ ከኣ ዘዝሃቡኒ ገንዘብ ኣዋህሊለ ኣዋህሊለ ኣብታ ባንኪ እናኾልኩ፣ ኣብታ ባንኪ እናኾልኩ ከለንካ ነዛ ጽላል እዚኣ ገይራ ኣለኒ። ሕልመይ እዩ ነይሩ። ነዛ ጽላል እንተ ደኣ ረኺበን እዘን ሰባት እዚኣተን ብድሕሪኡ ዘሎ ሞት ከም ኣዳም ዝረኸበን ኣይረኸበን እንድዒ። እተን ዝነበራን ኣነ ከኣ ጽባሕ ንግሆ እንታይ ክበልዓን ከም ናይ ትማሊ ግበረለን እግዚኣብሄር ኢለ መጀመርያ ጽላል ስለ ዝኾነ ነዚኣ ገይራ ኣለኒ። ዓይኒ ምድሪ ዘለዎ ክጥቀማ መታን ንዓተን ትጠቅም ኮረር እየን ወፅየን ኮረድ እየን በዛ ዊንቸር ገይረን ሰበይ ዝብላላ ኢለ ነዚኣ ገይረለን። ቅድሚ እዚ ምግባር ዝሓለፈ ሽግር ግን ከቢድ፣ ብጣዕሚ ከቢድ። ኣነ ከይርከብኩ ኣደይ በይና ክተልዕለን ክተሽነን ክተብልዐን በይና ትሰርሖ፣ እዚ ኩሉ በይና ትሰርሖ ከላ እንዴ ተመስገን ስለ ትብል እግዚኣብሔር ሓጊዝዋ እምበር ክሳብ ሕጂ ብህይወት ከም ዘላ ምጽናሓ ከላ የገርመካ እዩ። እዛ ክትገልጾ ዝጸንሐት ቃላት ክትገልጾ ከላ ወላ ተረፋት ይተርፋ እንተሃለወ ግርም እኳ እየ ዝብላ። ግርም እኳ ትገልጾ ዘላ፣ ግርም እኳ ዝዝከራ ዘሎ እየ ዝብል እምበር ናይ ኣደይ ጸገማት ብዙሕ እሞ ኸዓ ደቂ ኣንስትዮ ንምዃነን ኩሉ ትፈልጦ ናይ ኣዴታት ንዑ ኣያ ነገር ወላዲት ኮይና እምበር ንካልእ ሰብ ኣይኩነን። ብድሕሪኣ ከመይ ንሕና ኣይንኹነን ኢና። ወላ እግሪ እግራ ንስዕብ እንተሃለና ከምቲ ናታ ንርኢ እሞ ከምኡ ጽባሕ ንግሆ ብድሕሪኣ ሕማቕ ኣሎ ጽቡቕ ኣሎ እግዚኣብሔር ኣይግበሮ ከምቲ ንሕና ንሓስቦ ከይጠፋእና ንፈርሕ። ብድሕሪኣ እንታይ ኮን ንኸውን ንብል ንርኢ ስለ ዘለና ከዓ ከምኡ ንኽእሉ ዶ ግምት እንተ ኣብ ነብሰይ ገይረ መሰረት ኣይንኽእሎን ኢና። ወላዲት ኮይና ክኢላቶ ኣብዚ ሕጂ ደረጃ በፂሕና ዘለና ከዓ እግዚኣብሔር መስግኖ ኣይግደን ከነመስግኖ እግዚኣብሔር ከዓ ከምዚ ኣብዚ ዘብፅሓና ናይ ብሓቂ ዓብዪ ምስጋና እዩ። ጽላልን ረኺበን ሽንቲ ቤተን ረኺበን እቲ ስራሕ ዝነበረ ከቢድ ቁሩብ ተቓሊሉ። እቲ ህዝቢ ኤርትራ ከዓኒ ኣብ ጎንና ምስ ኮነ ነቲ ጸገማት ምሳና ዘሎ ኩሉ ተኻፊልና ብማዕረ ተመቓልና ኮይኑ ይስምዓና። ኣነ ጸገምና ቁሩብ ቅልጥጥ ይብለና። ብዙሕ ተጽዕኖ ዝነበረ ቀሊል ኮይኑና። ኣላዕላ ይሕግዙና፣ ኣተሓጻጽባ ይሕግዘና። ትምህርቲ ሰንበት ኣለዋ ካብ ጻዕዳ ክርስትያን መጺኦም ከይተሓለለን ኣብ ጻዕዳ ክርስትያን 3 ዓመት ሓጺበን 4 ዓመት ኮይኑ ኣብዚ ከዓኒ መጺአን ከዓ ይሓጽባ። ኣብዚ ከዓ ተቐቢለን ናይ ቤት መኽኣ ከማእተን ከዓ ተቐቢለን ትምህርቲ ሰንበት ኣብዚ ቤት መኽኣ ከዓ ተሓጋጊዘን ክልቲአን ኮይነን እዚ ስራሕ እዚ ዝሰርሖ ኣለዋ። ኣደይ ካብ ኩሉ እያ የዕሪፋ። ካብ ምሕጻብ ነብሰን የዕሪፋ፣ ካብ ምሕጻብ ክዳነን የዕሪፋ። እታ ምግበን ሰሪሓ ንምብላዕ እያ እታ ሓንቲ ዘላ ሕጂ። እንታይ ከይድለ ኣብዚ እዋን እዚ ንመጻኢ ኸ እንታይ ከይድለ ትብልኒ ኸዓ እዋ እንዴ ዝበዝሕ ኩሉ ሻዕ ለመንቲ ንምዃንና ስክፍ ትብል ዳ እምበር እዘን ቆልዑ እዚኣተን እቲ ሕማም ካብ ዘይለቐቐ ኩሉ ግዜ ለመንቲ እየን ዝነበራ። ኣነ ከም ዝበልኩኹም እተን ዝነበራ እናበሃልኩ እናበሃልኩ ኣብ ባንኪ ምስ ኣተኹን ካብ ባንኪ ኸዓ ነዛ መፅለሊ እዚኣ ኣኸላ ቀይረለን። ብነቢ ሕጂ ኸዓ ህዝብኽን ሒዝክን ኣሕዋትክን ሒዝክን ትኾኖ ነገር የብልክንን። ንመጻኢ ኣነ ጸገም ዘሎ ኮይና ኣይስምዓንን። እቲ ሽግር ኣብ ብዙሓት ህዝቢ ኣብ ህዝቢ ኤርትራ ካብ ወረደ ኣነ ዝጽገም ኮይና ኣይመስለንን ዘሎ። ድሕሪ ሕጂ ጸገመይ ብማዕረ ተመቒልና ኢና። ሽግር የብልክን፣ ትጠምያን ትጸምኣን ትዓርቃን ኣይመስለንን እዩ ዘሎ ሕጂ። ውዱ እዩ ኣጆኻትክን ብምባል ከዓ ብተስፋ ከዓ እነብር ኣለኹ። እግዚኣብሔር ከዓ ከምቲ ኣነ ዝሓስቦ ከምቲ ህዝቢ ኤርትራ ዝሓስቦ ከዓ ቀጻሊ ምሉእ ይግበረልና። ትዝክሮ ነገራት ኣብቲ እግሪ ተከል ዝነበርካሉ ዓንተ ወይ ከምቲ ዘዕለልካና ሓንቲ ምሳኻ ትፃወት ትዝክሮ ክትዝክር ኢልካ እሞ ቁርባ እወ፣ እቲ ሶሪ፣ ኮሊፈ። ኖ፣ ጸገም እወ። የለን እሱ። እቲ ሕማም መዓስ ጀሚሩ ኣብ ዝብል እንድዩ። እቲ ሕማም ክጅምር ከሎ ንምዕባይ ክትንቀሳቐስ ከላ ስለ ዘርክበላ እያ ኣርኪበላ ከዓ። ካብ ደቂ 5 ደቂ 6 ዓመት እዩ ዝጅምር እቲ ሕማም። እታ ምንኣሰይ፣ እዚኣ ምንኣሰይ ምሳይ ክትፃወትን ክትጎይን ይዝከረኒ። እተን ምዕባይ ከዓ ብኣርባዕተ መሓውረን ከም ዝጉንብሑ ምግባር ገለ ንጡፍ ኣካይዳ እኸዳ ከም ዝነበራ ይዝከረኒ። እቲ ሕማም እናወሰኸ እናወሰኸ ይምር ሕማም ክጎድል ክቕንስ ኣነ ኣይረኣኹን ክሳብ ሕጂ። ቅድሚ 3 ዓመት 4 ዓመት በዓተን ይበልዓ ነይረን። በዓላተን መንፀፈን ክዳንን ይመልሳ ነይረን። ኣብዚ ዘለዎ ደረጃ ሕጂ ባዕልኻ ተብልዐን፣ ባዕልኻ ትመልሰለን ክዳንን። እቲ ሕማም ሕጂ ውስኽ መሊሱ ምስ ዕብየት ድዩ ዋላ መሊሱ ድዩ ምስቲ ናይ ኮፍ ድዩ ሰሪዱ ኣብ ነብሰን እናውደቐን እናውደቐን ኮፍ ኢለን ሕጂ ሓንቲ ክገብራ ኣይክእላን እየን። ባዕልና ነብልዐን፣ ባዕልና ነሽነን፣ ባዕልና ነልዕለን። እምበር እታ ምንኣሰይ ከም ትሪኦ ዘለኺ ብልክዕ ኣርኪበላ ጽቡቕ ጌራ ምሳይ ትጻወት ነይራ። ካብኡ ግን ከም ምፍጥፋጥ ኢሉ ምስ ጅምረ ፍጥፍጥ ፍጥፍጥ ይብላ። ደሓር እዋ እዚኣ ከይጅምራ ድዩ ኣብ ትፈርሕ ሽዑ። ከምዚ ሽዑ ይገድድ፣ መንደቕ መንደቕ እናሓዛ እናሓዛ ይኸዳ እሞ መሊሳ ኣብ ጎንብሕ ጎንብሕ ትበጽሕ፣ መሊሳ ኣብ ኮፍ ትበጽሕ፣ መሊሳ ኣብ ነብሳ ዘይምኽኣል ደረጃ በጺሑ እቲ ሕማም። ሕክምና ኸ ክሳብ ሕጂ እንታይ ኢሎምኩም? ማለት ገለ ውጽኢታዊ ረኸብኩሞ ነገራት ኣሎ? እወ፣ መጺና ነይርና ሕክምና ተራኢና፣ ሽዑ ትኽ ኢልና ሕክምና ምስ መሰለና ከምዞም ተዓርከይ ኦሮታ ኣቲና፣ ኣብ ኦሮታ እውን ተራእየን ውጽኢታዊ ዝኾነ መልሲ ግን ኣይተዋህበን። ሓንቲ ምርዳእ ኣብዩና ኢሎም ኣብ ኦቲዝም ሲንድሮም ኣብኡ ከምኡ ኣመዝጊቦም ኣብኡ ኣለዋ ማለት እዩ ሕጂ። ወላ ሓንቲ ግን ከምዚ ዓይነት ሕማም እዩ ኢሎም ኣይገለጹልናን። ኣይተረዳእናን ብዝብል ጥራይ መልሲ ተዋሂበን። እሞ እንታይ ደኣ ክንገብር? ሕክምና ካብ ዘይተራእየና እንታይ ክንገብር ኢና? ኢና ትም ኢልና። መጀመርያ ዘይምምጻእ ንሕክምና ኣብ ቁልዕነተን ግን ስእነት ነይሩ እዩ። ከመይ ጌርካ ነዚአን ሒዝካ ሕክምና ክተርኢ? ዕለታዊ ምግብን ጥራይ ኢኻ ተናዲ። እንታይ ከብልዐን እየ ጽባሕ ንግሆ፣ እንድሕር ጽባሕ ኸ ኢልካ ኢኻ ነዚአን ንምብላዕ ጥራይ ኢኻ ትሓስብ እምበር፣ ክሳብ ሕክምናን መጽዓን መኪናን ገለን፣ ክሳብ ሕክምና ምርኣይ በይን ገሩ በይን ክላገብ ኣይላቕን። ከቢድ እዩ ነይሩ፣ ከቢድ። እንታይ ደኣ፣ እንታይ ይብልዐን፣ ጽባሕ ኸ እንታይ ገይረ ይሓጽበለን ኣብ ምባል ጥራይ እዩ ነይሩ እቲ ወፍሪ እምበር፣ ክሳብ ሕክምና ዘርኢ ዓቕሚ እውን ኣይነበረን። ኣጆኹም ኢሉ ምስ ተበገሰና ግን ሕክምና ተራእና። እታ ሕክምና እውን ኣዋጺት ኣይኮነትን። ኣይርዳእናን እንተ ደኣ ኢሎምኻስ ኣይትቐብጽን ኢኻ። ተስፋ ከኣ ኣይረኸብኩምን። እወ፣ ተስፋ ይኹን ኣይትቐብጽን ኢኻ። ወላ ንመጻኢ እውን እንተ ደኣ ቦታ ረኺብና ንኸነርእየን፣ ኣነ ጽቡቕ እዩ እየ ዝብል። ወላ ሓንቲ መልሲ ክሳብ ትረክብ ክትጽዕር እዩ ዘለካ። ጽቡቕ። መሓሪ በዓል ሓዳር ኢኻ። እወ። ምስቲ ሓዳርካ ናይ ዳርጋ ክልተ ናብራ ይኾነካ ኣሎ ማለት እዩ። ነዚ ኸ ብኸመይ ኢኻ መሊስካዮ? ንስኻ ናብራ ሓዳር በዓል ቤት ኣላትካ፣ ኣብዚ እውን ኣደ ጽጉማት የሕዋት ኣለዋኻ። ነዚ ክልቲኡ ሲ ብኸመይ ኢኻ እንታይ ይበሃል ክትገብሮ? ጽቡቕ። እዚ ምስጢር ናይ ኣደ እዩ። ኣነ ነደ ከመስግና ዝኽእል፣ ጎሪሓ ማለት እዩ። ንእሽተይ ክወልደለይ፣ ከመርዕዎ ክወልደለይ እሞ ብደቁ ገይረ ክእለ ወይ ከዓ ክበዝሓለይ ዝብል ግምት እዩ ዝብል ሓሳብ እዩ ረኺባ እምበር፣ ኣነስ ወዲ 19 ተመርዕየ፣ ዕድመ ንመርዓ ብቑዕ ኣይኮነን እዩ። ከም ዝበለቶ ኮይኑላ ከዓ ውላደይ ኣኺለ ኣብ ምሕጋዝ፣ ኣደይ ይሕግዛ፣ ንዓይ እውን ይሕግዝ ኣለኹ። እዚ ሕጂ ምስዚ ጸገም እንተ ደኣ ናተይ ኢልካ ተቐቢልካዮ ክተወሃህዶ ትኽእል ኢኻ። ንረኣይ ንሰማዓይ ግን ከቢድ እዩ። ሓቅኺ፣ በዚ ሓዳር በዚ እዘን ሕማም እዚአን ክትኣሊ ክብድ ይብል እዩ። ግን ተመስገን ወይ ከዓ ከምቲ ሂብካኒ ዘለኻ ክኾለ ኢልካ እንድሕር መኪትካዮ ግን ዘይምክትን ዘይከኣልን የለን ኢለ እየ መቸም። ጎቦ ጎቦ ጌርና ንኸይድ። ሽምክን ኣላሊኽን እቲ ዘሕለፍኦ ትሪኦኦ ዝነበርክን፣ ኣብ ዓዲ ይኹን ብድሕሪኡ ናብ ኣስመራ ዝመጻሉ ኩሉ ግዜያት ዘሕለፍኦ እቲ ትፈልጥኦ ንእሽተይ ሓበሬታ። እዋ፣ ኣነ ግዜ ገለ ማለት ይርዳእ። ግን ናይዞም ቆልዑ እዚኦም እሞ እንታይ ኣብዝን ዓድና ክትሪአን፣ ኣብ ዓድና ሙሉእ ገርና ከማን ኣይንሪአን ኢና ነርና ምስቲ እንተኣሽሙን። ዋ፣ ኣብዚ ግን ካልእ ትረፍ ክዳነን ጸርየን፣ ዝኾነ እቲ መግበን ድዩ ዋላ ተሓጺበን ድዩ ዋላ እቲ ሰብ ምርኣየን ድዩ እንታይ እሞ ኣብዚ ክትሪአን ዓድና ክትሪአን ሲ ሰማይ ምድርን እዩ። ትሪእዎ ዝነበርክን ዘሕልፍኦ ዝነበራ እወ፣ እቲ ብዙሕ ምርኣይ እኳ እኔ ዳርጋ ከም ዝበልኩ እታ ዓባይ እያ መሃዝና ነይራ፣ ግን በቲ ብዙሕ ምስቲ ተመሪዕኻ ምኻድ ገለ እንተኣሽሙ ኣየበልናን። ኣብኡ ኳ ብዙሕ ሲ ኣይረኣያን እየን ነይረን። ጥራሕ ከምዚ ጸበል ገለ ሒዝና ንኸይድ ምሽ ኣብኡ ጥራይ ቅልቅል ኢልና ርእይ ኣቢልናየን፣ እዚ ስታይ እንኳ ኣይንብላን። ግን ኣብዚ ምስ መጻ ዳሕራይ ከምዚ ዝበለቶ ሻጽገ ኣብ መጺአን ኣለዋ ምስ በሉና፣ መጺና ጸሎት ከይድና ርኢና። ኣብኡ ርኢናየን ተሃሂና፣ እዋ፣ ደሓን ደሓን፣ ደሓን ዳ ኮና። ማለት ደሓን እምበር፣ ከምዚ ድብለኪ እቲ ጽሬተን ድዩ፣ እቲ ምምሕያሸን ድዩ፣ ኩሉ ነገርሲ ጽቡቕ ርኢና። ሕጂ ከኣኒ ከምዚ ገይረን እታ መዕቆቢተን ዝረኸባ እታ መፅለሊት እዮም። ካብ ሕጂ ንነ ከዓ ናይ ቀለበን ናይ ስታን ከዓ ኣምላኽ ፈልጥ። እንኳዕ ጥራይ ሕጂ ቅድማ ይኽፈኣል። ነታ መዕቆቢተን ኣትየን ናህና ኢላ ወፂኦም ጥራሕ ነዚኣ ተኣሽሙ ረኸባ እምበር፣ ካብ ሕጂ ከዓ ኣነ ኣምላኽ ፈልጥ እንታይ ኢላ ኣነ ኣብዚ እኳ ኣብፂሕውን፣ ክንደይ ካብቲ ናብቲ ከምዚ ክንደይ ተኣሽሙ ኢለን፣ እዚኣ ናህና ኢለን ሕጂ እዚኣ ዓርፈን ኣላ። ኣብ ዓዲ ጽቡቅ ጌርክን ኢኹም ትፈልጣ ነርክን? እወ፣ ፈልጠ። ሕጂ እንድሕር ዳ መተዓቢት ኮንክን ወይ ኣብቲ ዓዲ እንድሕር ዳ ኮንክን፣ ኩነታት ኣተዓባቢአን ሲ እንታይ ይመስል ነይሩ? እቲ ኩነታት ኣተዓባቢአን ክብል ከለኹ ሲ፣ ቁሩብ፣ ከመይ እየን ነይረን? ሽዑ ናበይ ኣትየ፣ ናበይ ከይዱ እቲ ሕማመን? እንታይ ምዕባለ፣ ከመይ ኢሉ እንዳገደደ ከይዱ? ገለገለስ ቁሩብ እቲ ዘሎ ሲ፣ እቲ ዝነበረስ ናብዚ ሕጂ ዘሎስ ከመይ ከመይ እዩ? ኩነታት ኣተዓባቢአን ብፍላይ ኣቦአን እንከሎን ድሕሪ ኣቦአንን ብፍላይ ትፈልጦ ዝኾንክን ናይ በዓል ቤተን ኣቦ እኳ ብዙሕ ማለት ኣየበልናሉን ኣየርከብናሉን። እዚ ከምዚ ክብሉ ቀደም ክመውት ከሎ ግን ከምዚ ቆልዑት ኮይና ንፈልጥ ነርና ኢና። ግን ሙሉእ ገርና ንንተኣሽሙአን ኣይንፈልጥና። ከምዚ ዝብለካ ግን ዝኾነ ነገር ሓደ ገዛ ስለ ዝኾንና ዝኾነ ነገር ንላኣኽ ንኸይድ፣ ጸበል ድዩ ገለ ድዩ ንኸይድ፣ በቃ ኣብታ ውሻጠ ከምዚኣ ኢና ኣብታ ገዛ ጸኒሕና። ከምዚ ናይ ራእይ ሰብ ከኣ ከብዳና ከለዋ ክብኡ ንብላ። ንሕና ከ እንዳሰከፈን ኢልና ከኣ ብዙሕ ደፊርና ኣብቲ ገዛ ከማን ኣይንኣቱን ኢና ነርና። ሕጂ ዋ፣ እታ ሓንቲ ከኣ ከምዚ ኮይና፣ እታ ሓንቲ ከምዚ ኮይና፣ ዘይተኮይኑ ሲ ብዙሕ ገርና እንታይ እሞ ሰን ደኣ ሂብወን ይዛረባን ይብላን ኮይነን፣ ንሕና ካልእ ዓላን ታሕታይ ስለ ዝኾነ እቲ ገዛ ብዙሕ ጥራሕ ዋ፣ እታ ሓንቲ ከኣ ከምኣ ኮይና፣ እታ ሓንቲ ከኣ ከምኣ ኮይና፣ እሳ እያ ነራ። ናተን እንተኣሽሙ ሲ ብዙሕ ከምዚ፣ ተፃዊትና ገለ ከም ናይ ቆልዑ ገለስ ብዙሕ ኣይነበረና። ግን እዎ፣ ሕጂ ግን በቲ በዓል ኣደይ ድብላና፣ እታ ዓባይ ሕጂ ንዓይ መዘና ኸኣ ትብለኒ ኣደይ። እዛ ዓባይ ምስኣስ መዛኑ ኸም ትብለኒ። ሓደ ደጎል፣ ሓደ ዓዲ። ከዓኒ፣ እሷ ከዓኒ፣ ሓደ ኢና ኸዓ፣ ደቂ ሓወቦ ኢና ኸዓ፣ ምስዛ ኣዲኣ። ሕጂ ዝኾነ ነገር ሲ፣ ክንለኣኽ ሲ፣ ስለ ካብቲ ገዛውትና ሲ፣ ንበሃል ኢና፣ ንኸይድ ኢና። መሰታኽን መን እያ? እዛ ዘቢብ። ዘቢብ። ሓራይ ኣቦ፣ በዚ ኣጋጣሚ እዚ፣ ብዛዕባ እዘን ኣሕዋትና እቲ ትፈልጥዎ መጀመርታ ሽምኩም ኣላ ዲኹም? መጀመርያ ማእከል ክሳብ ኣብዛ በፂሕዎ ዘሎ ደረጃ ካብ መጀመርታ ኣትሒዝኩም እቲ ትፈልጥዎ መግለፂ ቁሩብ መግለፂ ክትህቡና። መጀመርያ ካብቶም ደቂ ዓበይቲ ይበሃል። ብዛዕባ ኣገላልፃ ከምቲ ዝፈልጦ ክገልፅ ኣይክእልን እየ፣ ግን እቲ ዝፈልጦ ካብ ሰላም ናብ ብርሃን፣ ካብ ዝባን ደብሪ ኣብዚ በፂሓ። ካብ ሰላም ዝነበረቶ ኣብዚ ብርሃን እዚ ምብፃሓስ ናይ ብሓቂ፣ ሽሙ ይስምዓኒ። እሞ ኣብዚ ሕጂ ዘላቶ ካብዚ ኩሉ መከራ ድሒና፣ በዞም ገበርቲ ሰናይ ዝበሃሉ፣ ሰናይ ብሉሲ፣ እዞም ገበርቲ ሰናይ እዚኣቶም ሲ እንታይ መግለፂ እውን ካልእ እንታይ ሽሙ ዘየብሎም። ናይ ብሓቂ ኣነ ከምዚ ኢሎም ነዚኣ ነን ኣርባዕተ ሓሙሽተ ቆልዑ ከምዚ ኢሎም ግልጽ ኢሎም እሞ ከብፅሕዋ ከለውስ ኣነ ብዛዕባ ሓጎሰይሲ፣ ብጣዕሚ እዩ ዝስምዓኒ። መግለፂ ከማን እንታይ ሽሙ ኣቢሉ። እወ፣ እቲ ጸላም ሓሊፋቶ ትብልዎ ዘለኹም ብዙሕ ሰብ ዘይፈልጦ ክህሉ ይኽእል እዩ። ብዙሕ ጸላም እያ ሓሊፋ። በይና ገለ ካብኡ ሲ? ተጨቁና ኣብ ሕማቕ ካይሪኣ ሰብ፣ ካይሪእለይ፣ ካይብሉለይ እንዳበለት ተጨቁና ተደፊና ስለ ዝነበረት እሞ ብዝብል ኣብዛ ማርያም ኣስመራ ምስ መፀት ናይ ብሓቂ ኣብዚ ምብፃሓ እሞ ንስኻ ድማ ኣያሲ፣ ዋ፣ ኣነ ከምዚ ጥዑያትን እንታይ ሽሙን ዘለዋ ንሳ ኮይኑ ተሰሚዐኒ። ሕጂ ነዚ ክትሪኦ ከለኻ መኒሻስ ካልኣይ ፍጥረት እዩ በዚ፣ ናታ ዝነበረቶ። ካልኣይ ፍጥረት ኮይኑ ተሰሚዑኒ እሞ እቶም ዝህቡን እቶም ዝገብሩን ዘለዉ ሲ ባዕሉ ጎይታ ኣፍጠረሎም። ሓሳቡ ሙሉእ ይሃቦም። ጽቡቕ፣ ደሓን ብዝተረፈ ዘድልየን ነገራት እንተሎ፣ ኣብ ከምዚ ምብፅሕን ብሕጂ እውን ከምዚ ነገራት የድልየን ኣሎ ትብልዎ ነገራት እንተሎ? እግዚኣብሔር ዘይውዳእ የትሕዞ እምበር እንታይ ምለዋ እዩ እዚኣ? ናይ ካብ ኩሉ ግዜ ቋዕ ተበልካ ሰብ እንታይ ተበልካ እንታይ እዩ ዝብሉ እሞ? ቋዕ እንተበለ ኣደይ ካብኻትኩም ካብቶም ገበርቲ ሰናይ እንታይ እሞ ኢድ እግርና ኣለዋ እሳ። ዓዲ ብዓዲ ከም ሕምምቲ ሕማም ከም ዘሎ ፈልጥዋ ነይሮም። እቲ ዝነበረቶ ጌና ከምዚ ኢልካ ክትብሎ ክትገልጾስ ኣይከኣልን እዩ። ከቢድ እዩ ነይሩ። ከቢድ እዩ ነይሩ። እግዚኣብሔር ጌና ካብኣ ኣምላኽ ምስቶም ናይ ኣምላኽ ጉዳይ ግዲ ኮይኑ ኣብዚኣ ብገለ ገይሩ ምፅኡ ኣብዚኣ ድማ ሕጂ ኣብቶም ብሩኻትን ለዋሃትን ኣምፅእዋ እሞ እግዚኣብሔር ባዕሉ ሓሳብ ናይ እግዚኣብሔር እዩ። ሓሳብ ናይ እግዚኣብሔር ስለ ዝኾነ ግና ነቲ ትውህብቶ ቅቡል ገይራ ወሲዳ ኣብዚ ከምዚ ኢላ መመልሻ ካልኣይ ምፍጣራ ግና ናይ ብሓቂ እዩ ዘሕስበኒ። ንዐአን ኣቐሚጣ ከምዘይበለት እንዳቐመጠት ኣይ ምዉታት ኣይ ጥዑያት ኣብዛ ምድሪ ኣቐሚጣተን። ሕላፍ እሞ ከመይ ሕላፍ እሞ ከምዚ ሕላፍ እዚ ንጸላኢኻ ኣይሃቦ። ናይ ኮነን ፈታዊኻ ንጸላኢኻ ከማን ኣይሃቦ። ዝሓለፈቶ ህይወት ህይወት ኣይበሃልን። ግና ንዕኡ ስለ ዘይዘከረት ድማ ኣምላኽ ኣብቲ ጥዑምን ቅኑዕን መሬት ኣውዲቕዋ እሞ ኣብቶም ሰናይ ዝበሃሉ ገበርቲ ሰናይ እሞ መሊና ኣለም ሰናይ ሃቦ የኽብር ዝኽእል። ዝትገብርዎ ዘለኹም ንስኻትኩም ድማ ኣምላኽ ይሓግዝኩም። ከምቲ ናትኩም ድማ የብቅዓና፣ ናብቲ ናትኩም ኣምላኽ ይድፋኣና፣ ይደፋፋኣና እምበር ከምዚ ናይዚ እንታይ ሽሙስ መግለጺ ክትረኽበሉ ኣይትኽእልን ኢኻ። ብዝኾነ ግና እግዚኣብሔር ካብ 45 ዓመት መሕሰብ እዮም። ብሰለስተ መዓልቲ ብሓደ መዓልቲ ዘይብል ጎይታ የለን። ግና ጸኒሓ እዛ ሰብ እዚኣ ንዑ ክትርኢ ኢልዋ፣ ንዕኡ ተዋሂብዋ ስለ ዝኾነ፣ ናይ ጎይታ ትውህብቶ ስለ ዝኾነ ድማ ትውህብቶ ኢላ ተመስገን ምባላ ግና ናይ ብሓቂ ዘሕስበና እዩ። እግዚኣብሔር ሂብዋ ግና ፍጹም ኣላ። እዚ ዝብሎ ዘሎ ሲ ምናልባሽ ሰብኣያ ይምት ስለ ዘለኪ እዚአን ጥዑያት እየን ነረን።